عوزو سلامتنا تقبلنا زي يوتيوب قناه تعذبتنا خميت تصنحنا زوان زدلنا يم زيناتات تحزلكم قريب لكم مكتالكم بخبر عدل انفنهم مع التوزينات من تخبصحكم لايك شير سبسكرايب مقبر يترسعوا كابز غروا معلتاتنا بإثيوبيا ذاتوا ناي كونات أصوراتنا حبرات عرب إمارات وتدروا براتات أقالب وسحبهم لهم اتم حدار أوشت هاجر نزجبروا ناي حد كونات اتني هاجر أقداس هابتنا وط ناي كونات أصور كاب كل خرنعة عالم كابز اللو هاجرات شميتو قبل على زيجاتات جزا رؤسو هاجر يوردله بخلتش حين عسران حدا ناب بخلتش حين عسران كلتن محدار قدام مينستر كام مراق أوروبا كاب رحق مراق كمون كم كاب بونزانيا هرجوغوفينا نزع مثلا أنا أشتو هاجرات حليف كابتناي كيم جونغ ناي أصور مرة في زغونة سمين كوريا خوينات أطوار مجزو أبتوان تتصبتي بنيرو أبكروان دحرد ما بزحنا يكونات أطوار مرة في إثيوبيا زخونة حبرات عرب إمارات مخانة ترجعهم يقلت أبز حلف تخات تلت معلتات زنور خويناتو نايز مرأي يوم كاب سوماليلاند ودب بربرا وبزحاتنا يكونات أطوار وتدراون متعن زقلقلو مخاين ناوي إثيوبيا خو عزو خمس نوبر تفلتو كاب دوب إثيوبيا 3 كيلومتر حقنا بربرا زوسد من قدي أبز تقرأت فيديو عسران حدا بيك أب مخاين بزحات كونتينرات خو عزا ترايم مسمرات بربرا زكاتة التكالات زوصو دما ناب إثيوبيا أبز حلف تخات تلت معلتات فلاي دما كابنا من حورات عرب إمارات بزحات وتدراو براتات كم استخايد ملكت ماكسيمم أنتونوف إين 224 كسام ميتي كاب الريفا حيل أير تبقيسو أم مومباس عارفونا بديساوا بولي إيربورت موقعزو زم حبريتات تيتكم زيصعنوا أطوار انتاي مخانو كوانت زي تقلت ناي فلاي سكاي نبرت زخون وتدراو ناي تعنت أقلقلوت زهبا نفاريتون أب سومون زي كاب جيبوتينا بدريدوا أب 24 ساعات 3 زي بررا 5 جبرات قلتو نحورات عرب إمارات نبرت زخونت باكس كونفيج ايركرافت دما كاب ديساوا بولي ناب أبودابي الريف حيلتات أير مدب تمالاليسا اتزمتصل مخنيات بوقعو كانت زي تفلت مسمر بابور إثيوبيا جيبوتون ترغاغامي ناي كونات أطوار مللس كم زلي قلت زوم كلهم قعزتات بقبر زيغاتات تهاجر اتم حدار كابيتال بروجكت بولو انا تصوع نزقبرو ناي وشت حد كونات نزوع ناي كونات أطوار نمغزا اتم محدار تصميد لخم زل زملك تباهيل يوسد ليك منبر حوحات دكتور دبرتين قبر ميكائيل نجيتاچو رداو قيسو نوانا صحفي ودو حورات هاجراتون دبداب ليهم حوحات منغست بلصقنا ابل على حيلتات تግራይ زفصمو ناي درون دبدابات نتسمع بريتوريا زطحسو يزبل مغلص موصو يذكر بزي بستاسسر حلافته دب دبرتين قبر ميكائيل ودو حورات هاجرات حبرت افريكان دبداب صحفو فيدرالو منغستنتهم زشاقلو تغبراو دو كبل نتسمع دو مال تخسي كتغبر نخغزان ودو حورات هاجرات حبرت افريكان دبلوماسياو صقطي كحدرو نتوانا صحفي انتوني غوتريس حلافي كوميشن حبرت أفريكان محمد يوسفن أيونت دبدابي ليهم دبرتين أب عفار فيدرالو منغست زدقف عطو جله مستقراي أب قلص قجت كم زات وقلت دبرتين فيدرالو منغست زحلف حمص ليتي أب على حيلتات تقراي زفصمو ناي درون متقعتن تخنتات بزياده أب حدغنيا درجه زوبصحو يخبل قلتو أب تقالمه طيقم قدامي منستر أبارلمان تسمع مسجيتاچو ردا خم ولقاو سمع غيرو مقراو نقيفو نيرو دبرتين كزاربن كلو نجيتاچو ردا خم تفلطو يخم نايت غزياو منغستون እና ባላሽ ወጸኒሕ አሞዳታ ቡልቂ ዘይኮነስ ከም ጉጅለ ሃገራዊ ክድዓት እንብሎ በቀጥታ ምስ ብልጽግና ይሰርሐሎም ሽም ብልጽግና እዩ ስለዚ ወኪል ብልጽግና እንበር ወኪል ትግራይ ክኸውን ይኽእልን ስለዚ ብዛዕባ ላዕላውነት ትግራይ እንታይ ኢሉ ክዛረብ ብዛዕባ ተመዛበልቲ ትግራይ እንታይ ይምልከቶ ካብ ወገን ብልጽግና እዩ ኢሉ በዝን ከሎ እቲ ናይ ጌታቸው ረዳ ፓርቲ ዝኾነ ስምረት ድማ ንሓይልታት ምክልኻል ትግራይ ትጣራጠሩና ኣለኹም ዝብል መግለፂ ኣውፅኡ ፓርቲ ስምረት ንጸጥታ ሓይልታት ትግራይ ናይ ሓለፋ ዝበለ ሓሳብ ዘለዎ ሕወሓት መሳርሒ ትኾነ ኣለኹም ብማል ህዝቢ ትግራይ ንኣባላት ሓይልታት ምክልኻል ትግራይ ብጥርጣራ ክሪኦ ይግደደሉ ኢሉ ሕወሓት ነቲ ናይ ሻዕብያ ተልእኾን ምፍጻም ነዞም ኣባላት መሳርሒ ክገብሮም ይዳለሉ ዝበለ እቲ ስምረት ሕወሓት ኣብዚ ህዝቢ ትግራይ ተቐባልነት ስለሰኣነ ነቲ ናይ ሻዕብያ ተልእኾን ምፍጻም ኢሉ ነዞም ኣባላት ሓይልታት ምክልኻል ትግራይ ናብ ክልል ዓፋር እትይዎም ኣሎ ብምባል ከሲሱ እቲ ብልጽግና ስምረትን ዕጥቆ ሓይልን ዝብል ክሲ ዘቕረበሉ ንሶም ድማ ርእሶም ሓራ መሬት ወይ TPF ዝብሉ ኣካላት ኣዛዚ ዝኾኑ ኣቸኳይ ብዛዕባ ናይ ሶሙን ናይ ብልጽግና ድሮንን መጥቃዕትን መልሲ ሂቦም እንፈልጦ ነገር የለን ብምባል ንሕና ኣብ ውሽጢ ትግራይ ኢና ኣቲና ዘለና ዝበሉ ብርጋዴር ጀነራል ገብረ እግዚአብሔር በየነ ወይ ድማ ወደን ጥሩ እቲ ግጭት ኣብ ዓፋር ዘይኮነስ ኣብ ውሽጢ ትግራይ ክኸውን ስለዝደለና ኢና ብምባል ንቢቢሲ ትግርኛ ርድዮም ብርግጽ እቲ ናይ ብልጽግና ምሕዳር ነዊሕ እዋን ድሌቱ መሬት ትግራይ ማእኸል ናይ ሕድሕድ ኩናት ምግባር ምዃኑ ዝፍለጥ እዩ ካብ ሶሙን ጀነራል ታደሰ ወረደ ኣብ ደቡባዊ ትግራይ ዝገብሮ ዑደት ስዒቡ ዝተፈጸመ መጥቃዕታት ብዝምልከት ከብርሁን ከለዉ ንሕና ናብ ትግራይ ክንኣቱ እንተኮይና ንሳቶም ናብ ዓፋር ኣትዮም ኢሎም
ኤርትራ ንክልተ ዓመት ሙሉ ነጋሪት ኩናት እናተጎሰመ ናይ ውግእ ወፍሪ ይካየደሉ እናበለት ሓድሽ ክስ ቀሪባላ መምሕዳር ፕሬዚዳንት ኢሳያስ አፈወርቂ ጀነራል ባጫ ደበሌ ኩናት ምኽፋት ከም ምኽንያት ገይሮም ንምቕራብ ፈቲኖም እዮም ክብሉ ወቂሶም ኣብ ኬንያ ኣምባሳደር ኢትዮጵያ ዝኾነ ጀነራል ባጫ ደበሌ ኢትዮጵያ መሰል ቀይሕ ባሕር ንምውሓስ ምስ ኤርትራ ግብራዊ ሓበራውን ረብሓ ዘውሕስ ምትሕባር ክትፈጥር ኣለዋ ክብሉ ምሕሳቦም ይዝከር እቶም ጀነራል ኣብ ሆርን ሪቪው ቲንክ ታንክ ኣብ ዘስፈሮ ጽሑፍ ናይ ባሕር ኣፍ ደገ ኢትዮጵያ ናፍቆት ዘይኮነስ ናይ ህልውና ግድነት ምዃነ መልኪቶም ጀነራል ቀዳማይ ሚኒስትር አብይ አሕመድ ቀረባዋን ንፓርላማ ኣብ ዝገብርዎ መደረ ኢትዮጵያ ኣብ ቀይሕ ባሕሪ ዝገለለ ዝኾነ ዓይነት ሕጋዊ ሰነድ ከም ዘየለ ምልዓሎም መዘኻኺሮም እዚ ንመጻኢ ምትሕባር መሰረት ዝኸውን ናይ ታሪክ ሓቂ ሕቶ ኢሎሞ ኤርትራ ነዚ ናይ ጀነራል ባጫ ደበሌ መልእኽቲ ወጋዓዊ መልሲ ሂባላ ሚኒስተር ዜና ኤርትራ ኣብ ወጋዓዊ ገጹ ኣብ ኤዲቶሪያል ዓምዲ ትማሊ ምሸት ኣብ ዘንቦ ሰፊሕ ሓተታ ጀነራል ባጫ ደበሌ ኩናትን መኽፋት ምኽንያታዊ ንምግባር ዝኸድዎ ርሕቀት ኣብ ትሕቲ ዝበለ ርእስቲ ብርቱዕ ነቐፊት ኣቕሪቡ ንኽልተ ዓመታት ብዝተወቅዕ ነጋሪት ኩናት እንተተኻኢሉ ብድርድር ናይ ባሕሪ ኣፍ ደገ ንረክብ ነቲ ዘይኮይን ድማ ብሓይሊ ንወስዶ ዝብል መፈራርሒ ዛዕባን እናተዘርግሐ ጸኒሑ እያ ኢላ ኤርትራ ኣብዚ መግለፂኣ ኸሲሳ ነዚ ምኽንያታዊ ንምግባር ኤርትራ ኣብ ዝዞባዚ ንዘሎ ንዘይምርጋዕ ቀንዲ ታሕታት ምኽንያት ጌራ ንምቕራብ ተፈቲኑ እዩ ክብል እቲ መግለፂ መንግስቲ ብልጽግና ብናይ ባሕሪ ኣፍ ደገ መዕረፊ ኣብ ትሕቲ ዝብሎ ዘካይዶ ዘሎ ናይ ተንኮል መስርሕን ኣብ ኣህግራዊ ደረጃን እውን ተቐባልነት ዝሰኣነ ዝፈሸለን ጉዳይ እዩ ክብል እቲ መግለፂ ኤርትራ ኣጉልዩ እቲ መግለፂ ወሲኹ ጀነራል ባጫ ደበሌ ካብ ሰሙን ዝኣክል ዝተዛረብዎ ብዛዕባ ምሕዝነት ኢትዮጵያን ኤርትራን ኣብ ቀይሕ ባሕሪ ዝተሰነየ ሓተታት ተቐባልነት ዘይብሉ እዩ ክብል ውድቂ ገይርዎ ኣሎ ምኽንያት ዘይብሉን ኣብ ሓደ እዋን ኢትዮጵያ ወናኒት ወደ ባሕር ነይራ ዝብል ጉዳያት ብዝተኻለ መረዳእታትን ዝተመልአን ኤርትራ ኣብቲ ከባቢ ንዘሎን ዘይምርጋዕ ታሕታት ጌራ ንምቕራብ ዝተፈተኑ እዩ ክብል ይኸስስ ጀነራል ባጫ ደበሌ ኤርትራ ካብ ኢትዮጵያ ዝተነጸለትሉ መስርሕን ሕቶ ብምልዓል እውን ብውሽጣዊ ግጭትን ናይ ወጻኢ ጸቕጥታትን ዝተቐረጸ ናይ ኤርትራ ምግንጻልን መስርሕን ኣገባብ ሕጂ እውን ዘይተፈትሐ ሕጋውን ስነ ምግባራውን ምርመራ ጉዳይ ምዃኑ ብምልዓል ከም ዘወቀሱ እቲ መግለፂ የንጽር ነዚ ኣትሪዶ ዝተቃወመ መግለፂ ኤርትራ ጀነራል ቅድሚ ሰሙናት ቀዳማይ ሚኒስትር አብይ አሕመድን ኤርትራ ካብ ኢትዮጵያ ዝተገንጸለትሉ ሕጋዊ ሰነድ ክረክብ ኣይኸኣልኩን ክብሉ ኣብ ፓርላማ ዘመሓላልፎ መልእኽቲ ዘቃልሐ እዩ ክብል ተነቒፉ ናጽነት ኤርትራ ሕጋውነቱ ንምንኣስ ምፍጣንን ምጥርጣርን ፖለቲካዊ ጸርፊ እዩ ክብል ምምሕዳር ፕሬዚዳንት ኤርትራ ኢሳያስ አፈወርቂ ኣትሪሩ ሂቦ ኣሎ ፕሬዚዳንት ኤርትራ ኢሳያስ አፈወርቂ ብዘይተለመደ መልክዕ ብተኸታታሊ ቃለ መጠይቆም ኣካይደሎም ብዙሕ ግዜ ኣብ ቅድሚ ካሜራ ዘይቐርቡ እዞም ፕሬዚዳንት ብፍልይ መዓልታት ንኻልኣይ ግዜ ኣብ ካሊእ ቃለ መጠይቕ ተራእዮም ኣለው እዞም ፕሬዚዳንት ኣብ መጀመርያ ዝሰሙን ኣብ ግብፂ ካብ ዝሃብዎ ቃለ መጠይቆም ጸኒሖም ትማሊ እውን ብቋንቋ ዓረብ ኣብ ዝተመሓላለፈ ካሊእ ቃለ መጠይቕ ቀሪቦም ኣለው ኢሳያስ ኣብ መጀመርያ ቃለ መጠይቆም ኣብ ግብፂ ምስ ፕሬዚዳንት ዓብድልፈታሕ አልሲሲ ዝገበርዎ ጻኒሕት ብዝምልከት መምርሂ ምሃቡ ጀሚሮም ሚኒስተር ዜና ኤርትራ እቲ ፕሬዚዳንት ብቋንቋ ዓረብ ዘካይድዎ ቃለ መጠይቕ ብትርጉም ትግርኛ ካብ ወጋዓዊ ገጽ ኣካፊልዎ ኣሎ ፕሬዚዳንት ኢሳያስ አፈወርቂ ኣብ ግብፂ ኣብ ጉዳይ ሰላምን እቲ ዞባ ብሓባር ምምካሮም ገሊጾም ካብ ዕግርግርን ኩናትን ከመይ ክውፃእ ይኽእል ኣብ ዝብሉ ጉዳያት ምምካር ምግባሮም ነመልኪቶም ነዚ ንምዕዋት ዝጽበየና ስራሕ ከቢድ እዩ ዝበሉ እቶም ፕሬዚዳንት እቲ ምክክርን ዘተን ቀጻልነት ዘለዎ እዩ ክብሉ ወሲኾም ፕሬዚዳንት ኤርትራ ኣብ ቃለ መጠይቆም ጉዳይ ሱዳንን ብምልዓል ጸገም ሱዳን ንዞባዊ ዓብይ ፈተና እዩ ኢሎም ኣብ ሱዳን ብዘይ ናይ ወጻኢ ጣልቃ ኣእታውነት ሱዳናውያን ናይ ባዕሎም ጸገም ንኽፈትሑ ናይ ባዕሎም ጻዕሪ ከም ዝቕጽሉ ኢሳያስ ኣመልኪቶም ኣብ ሱዳን ዘሎ ናይ ኩናት ሕድሕድ እዩ እናተባሃለ ዝረበሉ ዘሎ ቁኑዕ ከም ዘይኮነ ዘልዕሉ እቶም ፕሬዚዳንት ሱዳን ዘጋጥማ ሕቡእ ወራርን ተልእኾን እዩ ክብሉ ተሰሚዖም እቶም ፕሬዚዳንት ሱዳናውያን ድሕሪ ለውጢ ናይ መጻኢ ካርታ ወይ ፍኖት ካርታ ከዳለው ይኽእሉ እዮም ነይሮም ክብሉ ድሕሪ ምጥቃስ እንተኾነ ግና ወራር ተፈጺሙ ኢሎም ነዚ ቀንዲ ታሕታት ናይ ወጻኢ ጣልቃ ተኣታውነት ምዃኑ ኢሳያስ ወሲኾም ፕሬዚዳንት ኤርትራ ኢሳያስ አፈወርቂ ኣብ ቃለ መጠይቆም ጉዳይ ቀይሕ ባሕሪ ኣልዒሎም ክኾኑ ከለው ብዛዕባ ቀይሕ ባሕሪ ንምዝራብ ብዙሕ ግዜ ከም ዝወሰደ ብምጥቃስ ቀይሕ ባሕሪ በቶም ዘዋድቦም ሃገራት ጥራይ ዘይኮነስ ካብ ህንድን ፓሲፊክ ውቅያኖስን ካልእ ከባቢ ጂኦ ፖለቲካዊ ጥቕሙ ዝዓዘዘ ኣህጉራዊ መስመር ኢሎም ኣብ ቀይሕ ባሕሪ ግብፅን ኤርትራን ሓዊሱ እተን ዘዋድቦ ሃገራት ሓላፍነት ከም ዘለዎን ኣትሪሮም ብምሃብ እቲ ከባቢ ንኹለን ሃገራት ክፍቱ እዩ ክብሉ ተሰሚዖም ኢሳያስ ወሲኾም ድማ ቀይሕ ባሕሪ ንኹለን ሃገራት ዓለም ንኸገልግል መንግስቶም ቅድሚ ሕጂ ብ12 ነጥብታት ሓሳብ ምቕራቡ ኣዘኻኺሮም እዚ ከምዚ ኢሉ ከሎ ፕሬዚዳንት ኢሳያስ ቅድሚ 3 መዓልታት ኣብ ግብፂ ብቋንቋ ዓረብ ቃለ መጠይቆም ምግባሮም ይዝከር ንዘይምርጋዕ ቀርኒ ኣፍሪካ እቲ ዝዓበየ ጸገም ናይ ወጻኢ ሓይልታት ጣልቃ ኣእታውነት እዩ ክብሉ ፕሬዚዳንት ኢሳያስ አፈወርቂ ኣብ መጀመርያ ዝሰሙን ምዝራቦም ይዝከር ፕሬዚዳንት ኤርትራ ኢሳያስ አፈወርቂ ኣብ ዝጻንሒት ግብፂ አልቃሂራ ኒውስ ወይ ካይሮ ኒውስ ኣብ ዝተባሃለ መንግስታዊ መደበር ቴሌቪዥን ኣብ ዝገብርዎ ቃለ መጠይቆም ነዚ ዝበሉ እቶም ፕሬዚዳንት ኣብ ቃለ መጠይቆም ክዛረቡ ከለው ንዘይምርጋዕ ቀርኒ ኣፍሪካ እቲ ዝዓበየ ጸገም ናይ ወጻኢ ሓይልታት ጣልቃ ኣእታውነት እዩ ክብሉ ንሃገሮም ቀይሕ ባሕሪ ከም ኣህግራዊ መስመር ማይ ንምሕላው ምስ ግብፂ ራእይ ከም ዘካፈሉ ገሊጾም እቶም ፕሬዚዳንት ትማሊ ምሸት ኣብ ዝተመሓላለፈ ካልኣይ ቃለ መጠይቆም ኣብ ቀይሕ ባሕርን ግብፅን ኤርትራን ሓላፍነት ኣለዎም ክብሉ ኣትሪሮም ሂቦም
أب السودان سمع تقصدوا موال كم جمهورية عناقيفنا السودان RSF تقصدوا موال دحر مسمعوا أب زمت معلتات أب كارتم متقعت درون فتيمو أب تحت قطر سراوي السودان أب تركب كارتم زنبور نبرت لي تدمسي درون فنجرة 5 مع بزون دقاسم كم زتبراورون أقل قلتينا فرنساي AFP تزاربهم اتني 5 لي فنجرة أب العلو وتدروا معسكرنا أب كروا مدبر حيلتات استفتأمه كم زمسلتهم نبرت قلتهم اتفتان بس حيل بزعوا قداي رئيتوا هابن سراوي السودان بوجون اتفتان حيلي نتتقصدوا موال كم زي خبرت قيس سمع تقصدوا موال مفتام كم تسقم قلتو زوم كل تحلتات كم ميازي خلت شحن 15 جميرهم ابزا كايدو دماون حد كينات انت واحد 150 شح حسابات تقتلهم لعل 10 مليون سبات كم ناورهم تمازولهم بودو حورات هاجرات زدقف جوجله ختتلن طميتن اب تجنبراو كينات طميت يزرقح خمزه لقلتو حدش منقصاص درونات تسمع اب كتما خرطوم تراي نبره كابتا ختما بسميناو انفت 300 كيلومتر رحيقه تركب اب تحت قطر سراويت السودان اب تخونو لختما اتبارا تمثال متقعت 5 فصمه تقليتو تمتقعت تفصمه تفتان بصح حيل سواوي تقصدوا موال نمغبار فقادنيا مخانو كابز ገለጸ ሰዓታት ድሕሪዩ ናይ ጀነራል ሄሜት ፈጣን በጻሕ ሓይሊ ብዝቀርብ ናይ ኣሜሪካው ግብጽ ሳዑድን ዓረብ ሕቡራት ዓረብ ኤሚሬትን ሓሳብ ምኽሪ ተኸሲዶም መዋል ከም ዝስማዕምዑ ገሊጹ ነይሩ እዘን ኣርባዕተ ሃገራት ነዚ መደብ ዝቀርበው መስከረም ነይሩ እቲ መደብ መሰረት እቲ ተኸሲዶም መዋል ብመስርሕ ናብ ቋሚ ተኸሲዶም መዋል ዝቀየር ክኸውን ከሎ ቀፂሉ ድማ ናብ ሲቪላዊ ምሕዳር ምስጋርን ከም ዝገበረ ተገሊጹ መንግስቲ ሱዳን ናይ ወጻኢ ጣልቃ ኣታውነትን ከም ዝኾነ ብምግላጽ ነዚ ወደብ ውድቂ ገይርዎ ነይሩ ኣብ ወንበር ላዕላውነት ባይቶ ሱዳንን ጠቕላሊ ተማዦር ሹምን ሃገራዊ ሰራዊት ليتنال جنرال عبد الفتاح البرهان اب تنقسقس ماخل اخيبهم لا وتدرا مكونناتن اب زغور وزه تقلولاو سودان بقليل خمزه يفتح عملكتو تواهيو يخاب قونان هاغراوي كوحدات حيلتاتن استرخبه دغف كلنا رينا يتوفر خسبري حزبنا سودان كعوتي نخلم هيوتم زهاو سماعتات كنفديمنا اب الفاشرن اب الجينان اب كل بوتاتات بعمستي اب استطقع بوتاتات كلهم استقتلوا استساقين كنفديمنا لهم تقصدوا مال اقدمهم فقادي بزنبر فتان بصح حيل حجي قصونا مراق كارتون بنداد زيتنا ذهبت مزوا كورفاد نزيرو كبرات بيتسونا لوم زحزنا يوم زعباتات ابزازيمنا لنا لايك شير كومنت بمقارن شانلنا دغفكم كتገልጹ كم زي ترسوعنا قلصنا اسكالوت حبريتاتات اندغنا حساب نراخب صبق يسمعنا بنا نسنبتكم